አንቲ ቓጽዖይ ቓጽዖይ አንቲ ቅጫ ስድራ ዝከና ኸናስ ኢና ዝነቐጸት ቃዲራ ወዮ ትፈልጥዮ እቲ ኣጋጣሚ ንውሕስ ሂቡኒ ነዛ ሃገር ገዝ ኣብቲ ወሰናስን በጃ ኮይነ ዕርዲ ክሳብ ዘይብሉ ተሸኺለ ዓንዲ ምስ ገለልኩ ከባኺ ካብ ዓዲ ፀሕያይ ወሪርኪ ሰሪሩ ከበማዲ ኩልና ንጉርሲኢና ርሒቑና ፍትሒ ኣደ ዳራግዝ በላዖ ናይ ዓማፁ መሳፍሒ ኣንቲ ቓጽዖይ ኣንቲ ቓጽዖይ ፀሕያይ ዝተፃዕና ሕፁያ ተዘሪፋ ትነብር መእሚና ንፍርቅ እኳ ሂበ ቁሩብ ከይትኸሊ መጋሕጫ ኮንኩ በቃ ወዓልጥሪ ዓዲ ታሰበይተይ ሕሉባ ንሱኻ ንስኽነኪ ንቆፍኣ ተስፋ ፍረኺዩ ነይሩ ዝኣኽላ ኣካዊና ፍረኺዩ ነይሩ ዝኣኽላ ኣካዊና ሎሚ ግን ጉልባባ ቐሊዓ ንልመና ኣንቲ ቓጽዖይ ኣንቲ ቓጽዖይ ቀጻዒት ንጥምየት ኣኽባሪት ውዕላ ምንቲ ብእውነት ልዕሊ ሰብ እዚ መመኽነይ ኣኻዕቢታት ህብ ንምርኩት ዓያይ ነርክብ ወነይ ናተይ ፀግዒ ኣብ ሓጋይ ክረምቲ ፀገመይ ትዋዲ ሎሚ ግን ብኣንጻሩ መሳርዐይ ብፅኑሩ ቶመብዕሮይ ቶምሃታሩ ንማሕረዶ ወፋሩ ምሶፈሩ ስባን ክቓዲሩ ደቀይ ከይተደሩ ኣነ ንዓዋሩ ፋሕፋሕና ኣሳፊሑ ስጥመትና ተፈትሑ በትን በትን ተወዲእና ራግፅ ዘኽተማት ኮይና ኣመና ነደንግፅ ኣንቲ ቓጽዖይ